ኣብያተ ትምህርቲ ስነ ኪነት ኣስመራን ዶን ቦስኮን ልዕሊ 400 ተምሃሮ ኣመሪቐን። ሸዊት ገብረ ብርሃንን እስቲፋኖስ ተስፋልደትን ዘዳለዎ ጸብጻብ ሻም ተወልደ ከቕርቦ እዩ። ቤት ትምህርቲ ስነ ኪነት ኣስመራ ንኽልተ ዓመታት ብትሽዓተ ዓውድታት ብክልሰ ሓሳብን ግብርን ዘምሃረቶም 84 ደቂ ኣንስትዮ ዝርከብኦም 204 ተምሃሮ ብ2 ሓምለ ኣመሪቓ። ዳይሬክተር እታ ቤት ትምህርቲ ኣቶ ከበዶም ተድላ ኣብ ዘቕረቦ ጸብጻብ፣ ተመረቕቲ ብዕረያ መካይን፣ ስነ ህንጻ፣ ንድፊ፣ ኤሌክትሪክ፣ ሓፈሻዊ ስርሓት ሓጺን፣ ጽርበት ሓጺን፣ ሬድዮ ኤሌክትሮኒክስ፣ ቅየሳን ጽርበት ዕንጸይትን ከም እተማህሩ ገሊጹ። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ቴክኒካውን ሞያውን ትምህርትን ስልጠናን ኣቶ ተስፋይ ስዩም ብወገኑ፣ ቤት ትምህርቲ ስነ ኪነት ኣስመራ ኣብ ምምልማል መንእሰያት ንልዕሊ 60 ዓመታት ከም ዘገልገለት፣ ካብኣ ዝተመረቑ ተምሃሮ ድማ ኣብ ዝተፈላለየ ንጥፈታት ዓቢ ኣበርክቶ ክገብሩ ምጽንሖምን ምህላዎምን ብምሕባር፣ ተምሃሮ ቀሲሞሞ ብዘለዉ ፍልጠት ኣርኣያ ውፉይ ስራሕን ኣፍራይነትን ክኾኑ ትጽቢት ከም ዝግበረሎም ገሊጹ። ዕለተ መመረቕታ ንኣድማዒ ስራሕ ድልውን ሓላፍነታውን ክትከውን እተዘኻኽር እያ ዝበሉ ተመረቕቲ፣ ኣብ ዝተመደብሉ ስራሕ ብተወፋይነት ከም ዘገልግሉ ቃል ኣትዮም። ኣብ 1954 ዝተመስረተት ቤት ትምህርቲ ስነ ኪነት ኣስመራ፣ ዛጊት ልዕሊ 10,000 ሞያውያን ከም ዘፍረየት ሰነዳታ የመልክቱ። እዚ ከምዚ ኢሉ እንከሎ፣ ኣብ ከተማ ደቀምሓረ ተደኲና እትርከብ ቤት ትምህርቲ ስነ ኪነት ዶን ቦስኮ፣ ብዓውድታት ዕረያ መካይን፣ ስርሓት ሓጺን፣ ስነ ህንጻ፣ ኤሌክትሮኒክስ፣ ቅየሳ፣ ኤሌክትሪክ፣ ከምኡውን ስርሓት ዕንጸይትን ዘሰለጠነቶም 99 ደቂ ኣንስትዮ ዝርከብኦም 198 ተምሃሮ ብሰርቲፊኬት ኣመሪቓ። ብ1 ሓምለ ኣብ ዝተኻየደ ስነ ስርዓት፣ ኣብ 1998 ብ45 ተምሃሮ ናይ ሓደ ዓመት ስልጠና ስርሓት ሓጺንን ህንጻን ዝጀመረት ቤት ትምህርቲ ስነ ኪነት ዶን ቦስኮ፣ ሎሚ ዓመት ንመበል 14 ግዜኣ ተመርቕ ከም ዘላ ተሓቢሩ። ኣመሓዳሪ ንኡስ ዞባ ደቀምሓረ ኣቶ ስዩም ገብረየሱስ ብወገኑ፣ ተመረቕቲ ቀሲሞሞ ንዘለዉ ሞያዊ ትምህርቲ ከም መበገሲ ወሲዶም፣ ዓቕሞም ብምዕባይ ኣብ መደባት ሃገራዊ ልምዓት ኣበርክቶኦም ከዕዝዙ ተላብዩ። ቤት ትምህርቲ ስነ ኪነት ዶን ቦስኮ ኣገልግሎት ካብ እትጅምር 2539 ተምሃሮ ኣመሪቓ ኣላ። ትምህርታዊ፣ ስፖርታዊ፣ ባህላውን ስነ ጥበባውን ውድድራት ዘጠቓለለ ቅነ ኣብያተ ትምህርቲ ዞባ ጋሽ ባርካ ካብ 28 ክሳብ 30 ሰነ ኣብ ከተማ ባረንቱ ተሰላሲሉ። ኣብቲ ውድድራት ከካብ ከባቢኦም ብጋንታን ብውልቅን ብሉጻት ዝኾኑ 800 ተምሃሮ ከም እተሳተፉ ዝሓበረ ኣብ ጨንፈር ሚኒስትሪ ትምህርቲ ዞባ ሓላፊ ኣሃዱ ባህልን ስፖርትን መምህር ተስፋይ ተኪኤ፣ ብደረጃ ዞባ ብሉጻት ዝኾና ኣብያተ ትምህርትን ውልቀ ተምሃሮን ኣብቲ ብደረጃ ሃገር ኣብዚ ወርሒ እዚ ኣብ ኣስመራ ዝእንገድ ውድድራት ክሳተፉ ምዃኖም ገሊጹ። እቲ ቅነ ተምሃሮ ብዘይካቲ ኣብ ክፍሊ ዝቐስሞ ኣካዳሚያዊ ፍልጠት፣ ዝምባለኦምን ብልጫኦምን ዝመዝንሉ፣ ዝኹስኮስሉን ምቹእ ባይታ ዝፈጥር፣ ከምኡውን ነቲ ኣብ ክፍሊ ዝቐሰምዎ ትምህርቲ ዝድርዕ ምዃኑ ዝጠቐሰ ሓላፊ ጨንፈር ሚኒስትሪ ትምህርቲ መምህር መሓመድ ዓሊ ኢብራሂም፣ ንዓወት ናይቲ መደባት ንዝጸዓሩ ኩሎም ኣመስጊኑ። ኣብ መወዳእታ ንዕዉታት ኣብያተ ትምህርትን ውልቀ ተምሃሮን ሽልማት ተዓዲሉ። ኣብ ዞባ ማእከል ንኡስ ዞባ ኣባሻውል ተራ ኣፍልጦ ሕጊ ኣብ ምክልኻል ገበንን ምውሓስ ሰላምን ዝምልከት ሰሚናር ተኻይዱ። ኣብቲ ብ2 ሓምለ ኣብ ሲኔማ ሓማሴን ዝተኻየደ ሰሚናር፣ ኣዛዚ ካልኣይ መደበር ፖሊስ ዞባ ማእከል ካፕቴን ተኸስተ ተኽለ፣ ንንጥፈታት ፖሊስ ዝምልከት መብርሂ ድሕሪ ምሃብ፣ ጸጥታ ከባቢ ንምሕላው ኣብ ዝሰላስሎም ዕማም ምትሕብባር ህዝቢ ኣብ ምክልኻል ገበንን ምቅላዕ ገበነኛታትን ክዓዝዝ ኣዘኻኺሩ። ኣመሓዳሪት እቲ ንኡስ ዞባ ወይዘሮ ኣልጋነሽ ሽኩእ ብወገና፣ ህዝቢ ብዝውንኖ ረዚን ክብርታት ዘሰክፍ ተርእዮ ገበናት ከም ዘየለ፣ እንተኾነ ግን እዚ ክብርታት እዚ ብዝግባእ ክዕቀብ፣ ዘይቅቡላት ባህርያት ድማ ብኣጋ ክግትኡ ሓባራዊ ጻዕሪ ከም ዘድሊ ገሊጹ። ኣብ ዘቕረበቶ ጸብጻብ፣ ኮም ዝሰረቱ ልምዓታዊ መደባት ድማ ኣብ ዝሓለፉ ሽዱሽተ ኣዋርሕ ሓያሎ ህዝባዊ ዓይኒ ምድሪ ከም እተጸገኑ ብምሕባር፣ ጽሬት ከባቢ ንምውሓስ ዝካየድ ወፈራታት ብዝሓየለ ውዳቤታት ክቕጽል ምዃኑ ኣብሪሃ። ተሳተፍቲ ኣብ ዝሃብዎ ርእይቶ፣ ምውሓስ ሰላምን ጸጥታን ከባቢኦም ብቐንዱ ንረብሕኦም ስለ ዝኾነ፣ ምስ ፖሊስ ዘለዎም ዝምድናን ውህደትን ከም ዘሐይሉ ኣረጋጊጾም። ኣብ ከተማ ባጽዕ ኣብ ልዕሊ ደቂ ኣንስትዮ ከቢድ ሳዕቤናት ዘኸትል ሃሰይቲ ልምድታት ንምግታእ ዝሰላሰል መደባት ብኣድማዕነት ንምትግባር ኣብ ምብራኽ ንቕሓት ዘተኮረ ናይ ኣሰልጠንቲ ስልጠና ተዋሂቡ። ኣብቲ መምህራን፣ ኣባላት ባይቶ፣ ኮማዊ ኣብያተ ፍርድን ፖሊስን ዝተሳተፍዎ ናይ ሰለስተ መዓልታት ስልጠና፣ ሓላፊት ሃማደኤ ዞባ ሰሜናዊ ቀይሕ ባሕሪ ወይዘሮ ጅምዓ መሓመድ ራኪ ኣብ ዘስምዓቶ ቃል፣ ሰሪቱ ዝጸንሐ ልምዲ ብቐሊሉ ክተርፍ ስለ ዘይክእል፣ ደቂ ኣንስትዮ ንነብሰን ለዊጠን ከባቢኤን ኣብ ምልዋጥ መሪሕ ተራ ክጻወታ ኣዘኻኺራ። ሃማደኤ ዘካይዶ ዘሎ ኣብ ጥዕና፣ ሕግን ምዕሩይነት ጾታን ዘተኮረ ጎስጓሳትን ስልጠናታትን ኣብ ባይታ ዘተባብዕ ለውጢ የመዝግብ እኳ እንተሎ፣ ንዝበለጸ ውጽኢት ተራ ዝምልከተን ኣካላት መንግስትን ዝተማህራ ደቂ ኣንስትዮን ክዓዝዝ ጸዊዓ። ወይዘሮ ጅምዓ ኣብ መወዳእታ፣ ሕቶ ደቂ ኣንስትዮ ሕቶ መላእ ሕብረተሰብ ስለ ዝኾነ፣ መርዓ ትሕቲ ዕድመን ምኽንሻብን ኣብ ልዕሊ ደቂ ኣንስትዮ ዘውርዶ ኣካላውን ስነ ኣእምሮኣውን ሳዕቤናት ኣብ ግምት ብምእታው፣ ንምጥፍኡ ኣብ ንቕሓት ዘተኮረ ጻዕሪ ብዝለዓለ ክቕጽል ምዃኑ ኣብሪሃ። ሰልጠንቲ ኣብ ዝሃብዎ ርእይቶ፣ ቅድሚ ሕጂ ሰኣን ምፍላጥ ክቕጽል ዝጸንሐ ሃሳይ ልምድታት ንምውጋድ ተርኦም ክጻወቱ ድሉዋት ምህላዎም ኣረጋጊጾም። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ገልዓሎ ተመሳሳሊ ትሕዝቶ ዘለዎ ኣስተምህሮ ንዓበይቲ ዓዲ፣ መራሕቲ ሃይማኖት፣ ወከልቲ ህዝብን ደቂ ኣንስትዮን ተዋሂቡ።